ሰብ ነዊሕ ናይ ዝተቐመጠ ኣይኮነን ተመክሮታት ዘጥሪ። ከምኡ መስለና ነይሩ። ኣብ ህይወት እንታይ ዓይነት ህይወት ትነብር ኣለኻ እዩ እምበረይ፣ ነዊሕ ዕድመ ስለ ዝነበርካን ሓጺር ዕድመኻ ስለ ዝገበርካን ብዙሕ ለውጢ ኣይምጽእን። 30 ዓመት እቲ ብሩኽ ጎይታና ታሪኽ ዓለም ከም ዝቕይርዎ ኮይኑ። ማቱሳላ ኸዓ ልዕሊ 950 ዓመት ዝተቐመጠ ኸዓ፣ ንሱ ድማ መጽሓፍ ቅዱስ ከም ትፈልጥዎ ኢኹም፣ ክምርዖ፣ ከእቱ፣ ከመርዑ ሓሊፍዎ ዘመን። ምንባርካ ዘይተረፈ ኣጸቢቕካ ንበር። ራይት? ይብሉ ብዓድና፣ ካብ ሳዕሳዕካስ እንታይ ግበር? ቋጻጽ። ደስ ትብለኒ እዚኣ ኣነ። ቸርችና ከዓ ሳዕሲዕ ስለ ዘይፍቀድ ዝነበረ ሃረር ንብል ነርና ማለት እዩ። ካብ ሳዕሳዕካስ ተዋጻጽ። ምግባርካ ዘይተርፈካ ኣብ ህይወት፣ ምንባርካ ዘይተርፈካ፣ ምግልጋልካ ዘይተርፈካ፣ ምስራሕካ ዘይተርፈካ፣ እቲ ዝበለጸ ክትከውን ጸዓር ኩሉ እዋን። ዝበለጸ። ኤክሰለንት። ድሓር ክንሪኦ ኢና፣ ግን እንታይ ይብል ብዛዕባ ዳንኤል ክዛረብ ከሎ፣ ዳንኤል ግና ብሉጽ መንፈስ ነበሮ እዩ። ብሉጽ መንፈስ ነበሮ ማለት ዘይተበረዘ ኣተሓሳስባ፣ ዘይተበከለ መንፈስ ወይ ነፍሲ፣ ሚዲዮከር ዘይኮነ፣ ማእከላይ ላንጋ ላንጋ ዘይኮነ፣ በቃ ጽቡቕ፣ እቲ ዝበለጸ፣ A++ ማለት።